ናይዚ ክፍለ ሰራዊትና ኣመራርሓን ኣባላትን፣ ዝኸበርኩም ናይዚ ዕለት ምሳና ንኽተኽብርዎ መፂኹም ዘለኹም ናይ ጉጅለ ባህሊ፣ እንኳዕ ነቶም ንህዝቢ ትግራይ ከጽንቱ ከም ኣንበጣ ዓሲሎም ዝመጹ ወረርቲ ደዃዕኳዕ ኣቢልኩም መብዛሕትኡ መሬት ትግራይ ሓራ ኣውጺኹም ምስ ህዝብኹም። እሞ ዓሚ ከምዚ ሎሚ ጸላእትና፣ ጸላእቲ ህዝቢ ትግራይ ባህልናን መንነትናን ክብርናን ከም ዘርኢ ከጥፍኡ ኩሉ ኣብ ሰብ ክበጽሕ ኢልካ ዘይሕሰብ ግፍዒ ፈጺሞምን ይፍጽሙን ኣለዉ። ይኹን እምበር ሰራዊትና፣ ሰራዊት ትግራይ ሕርሕራይ ገይሩ ዕጥቆም መንጢሉ ሰራዊቶም ምስ ኣመራርሕኦም ኣብ መሬት ትግራይ ቀቢርዎም እዩ። ስለ ዝኾነ ድማ ተጋዳላይና ብማንም ሓይሊ ዘይቁርጠም ቁመናን ድልውነትን ሒዙ እዩ ዝርከብ። ህዝብናን ተጋዳላይናን ብዝገብሮ ዘሎ ብኹሎ መዳይ መሪር ቃልሲ ኣብ ዝለዓለ ናይ ዓወት ጠርዚ ይርከብ። ይኹን እምበር ጸላእትና ሕጂ እውን ኣብ ከበባ ኣትዮም ብጥሜት፣ ብሕማም፣ ከም ቆጽሊ ክረግፍ፣ ከም ዘርኢ ክጸንት ይሰርሑ ኣለዉ። ንሕና ድማ፣ ንሕና ተጋደልቲ፣ ዕጽዋን ክባን ጸላእትና ብቕልጽምና ንምፍጻሕ ኣብ ሙሉእ ዓቕሚ ንርከብ። ደው ዘብለና ሓይሊ እውን የለን። ደጀን ህዝብና እውን መስርዕ ከይዛሪ ጸላእትና ንሓንሳብን ንሓዋርን ንምቕባር ቃልሱ ከም ቀደሙ ኣሐይሉ ሕይውን ክቕጽለሉ ይግባእ። ንሕና ከም ሰራዊት ትግራይ ወይ ከዓ ከም ተጋደልቲ ህዝብና ብጥሜትን ብሕማምን ብዓጸቦን ዓይንና እንዳረኣየ ንሕና እንዳሃለና እዚ ኩሉ ስቓይ መግረፍትን ክረክብ ስለ ዘይግብኦ ብኹሉ ዓቕሚ ንዓና ንሰላም ደሊና እምበር ደው ከብለና ዝኽእል ሓይሊ የለን። ሕጂ እውን ጸላእትና መሊና ክንቀብሮም ኢና። ከም ንቐብሮም ከዓ ምንም ጥርጥር የብለይን። ስለዚ ንሕና ንህዝብና ናብ ዝለኣኸና ልኡኽ ንምእታው ሕጂ ድልዋት ኢና ዘለና። ዘጸግም ነገር እውን የብልናን። ብኹሉ በቒዕና ኣለና። ስለዚ ነዚ ከዓ ተዳሊናን ኣብ ሙሉእ ድልውነት ኢና ዘለና እሞ ትግራይ ትስዕር። የቐንየለይ።